ሻሎም ሻሎም ስድራ ቤት አምላኽ ከመይ ቀኒኹም ሎም መዓልቲ ብዛዕባ ስጋ ዝተባህለ ንሰይጣን ኣብ ህይወትና ዕድል ዝህብ ነገር ክንርኢና ምሳይ ፅንሑ። ያዕቆብ ምዕራፍ 4 ፍቅድ 7 ከምዚ ይብለና፣ እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ካሃድም እዩ። ሰይጣን ካሃድም እዩ ቃል ኣምላኽ ነጊሩና ዘሎ። ሰይጣን ካብ ህይወትና ካሃድም፣ ካብ ጉባኤና፣ ካብቶም ንጽልየሎም ሰባት ከይተረፈ ካሃድም እዩ ቃል ኣምላኽ ዝነግረና። እዚ ነገር እዚ ግን መኣሲ ዝኸውን ንዝብል ሓሳብ ክንምርምሮ ከለና እምበኣርሲ ንኣምላኽ ተገዝእዎ እዩ ዝብል ብሩኻት ኣሕዋት። ንኣምላኽ ተገዚእኻ ኢኻ ድሕሪኡ ንዲያብሎስ ክትቃወሞ ከለኻ ዝሃድም። ቀዳማይ ዘድልየና ነገር እምነት እዩ። ብእምነት ኢና ንቃወሞ ብክርስቶስ የሱስ ብፀጋ። ኣብ ፀጋ ኮይናና እምበር ብግብርና ዝያዳ ንፉዓት ስለ ዝኾና ወይ ፅቡቅ መዓልቲ ስለ ዝውዓልና ጽቡቕ ክንገብር ስለ ዝቐነና ኣይኮነን። ብእምነት ኢና ክንቃወሙ። እምነትና ግን ንኸተስልጥ ርእስና ንኣምላኽ ምግዛእ የድልየና። ዝገርመኩም ነገር ነዛ ሓሳብ እዚ ዘሕጂ ዘንበብኮ ፍቕድ 7 እዩ። ካብ ፍቕዲ 1 ጀሚርኩም ክትርእዎ ከለኹም እቲ ናይ ስጋ ህይወት ብስጋ ምምልላስ፣ እቲ ስጋዊነት ክሳዕ ክንደይ ኣብ ህይወትና ጉድኣት ኣብ ህይወትና በረኸትና ከይግለፅ ከም ዝገብር ይገልፀልና እዩ። ካብ ፍቕዲ 1 እንታይ ይብል? እቲ ኣብ ማእኸልኩም ዘሎ ውግእን ባእስን ካበይ እዩ ዝመፅእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ትርኢ ኣለኹም ብራዘርስ ኤን ሲስተርስ፣ እናተዋጋእና፣ እናተቋያቕና፣ እናተደፋፋዕና፣ እናተሓማመና፣ እናተኻሰስና እንታይ ንገብር ኣለና ይብል? ውግእን ባእስን ካብ ስጋና ይመፅእ ኣሎ ይብል። ቀፂሉ ፍቕድ 2 ሽኡ እቲ ውፅኢት ናይዚ ትምነዩ እሞ የብልኩምን ይብል ቃል ኣምላኽ። ኣብ ምሳሌ 10:24 ረሲኣን ዝፈርሕዎ ይወርዶም፣ ጻድቃን ግና ዝትምነይዎ ይወሃቦም እዩ ዝብል፣ ዝምነይዎ ይወሃቦም እዩ ዝብል። ኣብዚ ቃል እዚ ግን ብስጋ ኮይንካ ስለ ትመላለስ ዘለኻ ስጋ ንእምነትካ ሒዝዎ ስለ ዘሎ፣ ንግዜኻ ሒዝዎ ስለ ዘሎ፣ ንመንፈሳዊ ህይወትካ ሒዝዎ ስለ ዘሎ ትምነዩ እሞ የብልኩምን ይብል። ትቐትሉን ትቐንዑን እሞ ሓንቲ እኳ ክትረኽቡ ኣይከኣለኩምን ይብል። በቃ ተዳፋፊእኻ፣ ተፃፋፂፍካ፣ ተማጣጢርካ ሓደ ነገር ክትጭብጦ ትፍትን እሞ ምዃን ያበይካ። ኮንፈሽን ትገብር፣ ብቋንቋታት ትፅሊ፣ ገለ ትገብር፣ ኣሕዋት ዘይትገይሮም ፅልዩልካ ገለ ወላ ሓንቲ ዝግለፅ ነገር ይስዓን። ንምንታይ? ኣካላትካ ህይወትካ ብጣዕሚ ብስጋውነት ዝመልአ እዩ። ትበኣሱን ትዋግኡን ኢኹም እሞ ስለ ዘይለመንኩም የብልኩምን ይብል። እዚ ስለ ዘይለመንኩም ዝብል ሓሳብ ብእምነት ክትፅሊ ኣይትኽእልን ኢኻ። ሓሳብካ ኣይተቐደሰን፣ ሓሳብካ ምስ እግዚኣብሔር ኣይመፀን፣ ኣብ ፍቕሪ ኣያተኻን። ቃል ኣምላኽ ኣብ ቀዳማይ ዮሃንስ ምዕራፍ 4:16 እግዚኣብሔር ፍቕሪ እዩ፣ እቲ ኣብ ፍቕሪ ዝነብር ኣብ እግዚኣብሔር ይነብር ንሱን ኣብኡ ይብለና። ብሩኻት ኣሕዋተይ ካብ ስጋዊ ትምኒት፣ ካብ ፍትወት ስጋ ንውፃእ። ነዚ እምበኣር ኣብ ፍቕዲ 7 እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ካሃድም ይብል። ብሽም የሱስ ናይ እግዚኣብሔር ፍቕሪ ልብኻ ይምላ። ብስም የሱስ ናይ ኣሕዋት ፍቕሪ ልብኻ ይምላ። ብስም የሱስ ካብ ውግእ፣ ካብ ባእሲ፣ ካብ ክሲ፣ ካብ ኩነኔ፣ ካብ ሕሜት፣ ካብ ዝተፈላለየ ናይ ስጋ ስራሕ ውፃእ። ብስም የሱስ ኮምፕሊትሊ ኣብ መንፈስ ንኸውን ሽዑ ኢና። ከምዚ ክትብሎ ከለካ ይወድቕ እዩ፣ ከምዚ ክትብሎ ከለካ ይወድቕ እዩ። እትዛረቦ ነገር ኩሉ ዝተቐብአ እዩ ዝኸውን። ምክንያቱ ካብ መንፈስ እዩ ዝወፅእ ዘሎ፣ ካብ ፍቕሪ ዝወፅእ ዘሎ። እግዚኣብሔር ይመስገን
እዚ ነገር ኮይኑ ልካል ቀጽሉ እንታይ ብል ንኣምላኽ ቀረቦ ንሱን ክቀርበኩም እዩ ኣቱም ሓጣን ኣእዳውኩም ኣፅሉ ኣቱም ሰብ ክልተ ልቡን ልብኹ ኣንፅሑ እንዳበለ ይቕፅል ማለት እዩ ስለዚ ንእግዚኣብሔር ንቀርቦ ንእግዚኣብሔር ንግዝኦ ንስጋዊ ፍትወትና ካብ ህይወትና ብምልጋስ እዩ ንስጋዊ ዕላማታት ካብ ህይወትና ብምልጋስ እዩ ንስጋዊ ዕላማ ብምኽሃድ እዩ ብስም የሱስ እዚ ኮይኑ ልካሎ በሪሁ ልካሎ ተረዲኡ ካሎ በኢየሱስ ክርስቶስ ስም ካብ ስጋ ትምኒት ወፂኻ ናብ መንፈስ ምእታው ጀሚርካ ኣለኻ ኣሜን ኢልካ ውሰድ ኣሜን ኢልክውሰዲ ብስም የሱስ ኣሜን